كم أقصاصر أوروباويان ميازي حدا كلتن أب هاجر فنلند أب حدا نأروغاويان محبحبي حدا نايتس عن شدشن عدم بعال صقا نظام دول العالم بسلام السنابتا زسب ازي أب هيوت زمنو أيتمر أوان ولادون أي ولدن هيوت من حد علامة أحلفو هيبنيرو زستوصون زفت ويعرض دما سيمو بغبال يسوعو ونيرم سيمو من اسي أبزنورو لغيزي دما مصوع الشمو سعداموت ويت ديج مبال ايو زتوع نيرو زسم زي كاب صلعت ايو تباهب ويبهال بقامة تتقصرو صلعتو أب ببالز تشفن ناي أوروبا كفليبوتا كم قصلي أرغفون ايو زسب ازي ناي ود سب أكال ناي نسري عينتي زلو حادقاني علم توقاساي انتخون زسب أب تاريخ مسارحي كابز حازو علمان توكوستي بفتصم موادادرتي زي نبرا ناي توكوستي قبلال ايو سلام كورات خاتتي في اللاشو دحر بزح متفاء لومي بحدش مدلاو مسيناكم أهلنا بمدب تفلتدو مدب تفلتدو حقنا هو تاريخن زغرمن ززناغعنكم اون زمهورن فيديوتات حيزنالكم مسينا أهلنا نزا چانل حدشتي زخونكم سبسكرايب بمقبار بيتساب يخون كم اون نزا فيديو دما لايك بمقبار يجمروا نا فيديونا نقصل ستورل انا زعابيلو برتجارفي انتخون برتجارفي زركولو تادما اب دواوي كاريلا كبابي بچاكا استشفن انتخون اب كرمتي وقتي اتچاكا ببرد يشفن كمر برد نوح زيالة اوارح يصنح سيمو هايها زعابيلو اب كمزي زبالة ناي اير صبايو سيمو كاب بيتسبو شمن تقلعو نبر سبعي انتخون ولادي ابو جو هايها ناي سفي حرشا بعال بيت انتخون ولاي تديو دما صعرام ناي غزا نبيت ميرا سيمو مس تمرتو غنا غوندنا مس ابي حاو بمخان ناي بيتسبو حرشا يلمع نيرو سيمو غوبز حرستاين غوبز حرناين بفولي دما غوبز ناي برتن شرطات نيرو سيمو ود 17 عمت مسكونه ناي فنلاند بوغفقات سيبيل حالوا ملشا تقلقله سيمو غنا اب كل امنت ادميو نيرو علمكا بموتوكاس سمندرو بمغرام انا ازركب زنبره سيمو اب كايلو بزات زغاجو ناي علمكا موتوكاس ودر اندات ساتبه بفولي بقعت مس على بركت زبل شلماتات كوسد كيلو ايو كم اقراصر اوروباويان شحن 925 سيمو بعصر تشعته عامتو ناب بهراوي قداج وتدرنا سلطنا قديتو انموسا ابكاري لوغزات ناب ناي سايكل شالك اخلته بمسلاف سلطنو كوسد جميرو سيمو سلطنا ابزو سولو غيزي ناي توخسي سلطنا وسيدو ايو قندما بعلمكا علامة خناي موقع كالتو كاب سلطنتو نلعلي كالت كمزلو اريو ايو سيمو ناي مجمرا سلطنو تخطاتيلو مسودة ناب بسكليت شالك حدا بمئتاو بتواقع مكوننت مجلقال كالصلاة كوينو كن بوزخلو ناي اقلقلت زمنو مدوانيا ناي سنايفر تخصي سلطنا اي وسدن فيمو ناي سنايفر سلطان اوز وسدا اب درو كال اي كوينات علم بشحن 938 انتخون بشحن 939 ناي سوفيت حبرت فنلاند مورار تخطيلو سيمو اب 34 عامتو هاجرو كاوردتي ناسان موسى زميتو اب منغو سوفيت حبرت انا فنلاند زتغبر كوينات دما زواتر وار ويدما ناي كرمتي كوينات بمبال يفلت زخينات حدا خرمتي زالقا حاصير كوينات اكو انتخونه نسيمو جن بدمي قلم اب تاريخ مزغب امزغيبو حاليفو ايو ناي سوفيت حبرت سراويت فنلاند نمورار አላይ ዝበሃል ዝግጅነት ገይሮም አይነበርን ሰራዊ ሶቪየት ንخرمت ዝኸውን ረጉድ እና ምስት መልክዓ ምድሪ ዝመሳሰል ቀለም ዘለዎ ናይ ደንብ ክዳን አይለበሱን ነይሮም በክረምቲ ጻዕዳ በረድ ተሸፈነ ኣብ ናይ ፊንላንድ መልክዓ ምድሪ ናይ ሶቪየት ሰራዊት ደምቅ ናይ ደንቢ ክዳን ተኸዲኖም እንትንቀሳቀሱ በቀሊሉ ኣብ ዓይኒ ሰራዊት ፊንላንድ ንምእታው ኣይጸገመሎምን በአንጻሩ ድማ ናይ ፊንላንድ ሰራዊት ምስቲ ብበረድ ዝተሸፈነ ናይ ፊንላንድ መልክዓ ምድሪ ዝመሳሰል ጻዕዳ
ናይ ደንብ ክዳን ተኸዲኖምን እቲ ወቕቲ ዝሓተም ዕጥቂ ኣማሊኦምን ነይሮም። ናይ ሶቪየት ሰራዊት ኩነታት ብዕላማ ተኽሲ ዝዳረጎ ዘይብሉ ንሲሞ ጽቡቕ ኣጋጣሚ ኮነሉ። ሲሞ ኣብ ክምር በረት ተመሳሲሉ ዝሓዞ መሳርሒ ብምምሽቻው ናብ ናይ ጸላኢ ዘለዎ ቦታ ብምንጽጻር ሲሞ ቃትኡ ምስ ሓበ ግማሽ ሰከንድ ኣብ ዘይምልእ ግዜ ውሽጢ ካብ ሲሞ ዝተተኮሰ ጥይት ንናይ ጸላኢ ወታደር ግንባሩ ብምብሻዕ የውድቖ። በቲ ኩነታት ዝተሸበሩ ናይ ሶቪየት ወታደራት ድማ ብዓይኒ የብለይ ስኒ የብለይ ናብቲ ናይ ጥይት ድምፂ ዝተሰምዐሉ ቦታ እንዳተኮሱ ምንስሓብ ጀመሩ። ሲሞ ኣብ ምህዳም ዝነበረ ናይ ሶቪየት ወታደር ንሓደ ኣብ ዕላማ ውሽጢ ብምእታው ሲሞ ናይቲ ወታደር ምንቅስቓስን ናይ ንፋስ ኣቕጣጫ ብምስላሕ ቃትኡ ይስሕብ። ፍጥነት ድማ ነቲ ወታደር ናብ በረድ ውሽጢ ይቐብሮ። ብምቕጻል ድማ ሲሞ ነቲ ብዓይኒ የብለይ ስኒ የብለይ ናብኡ ዝትኩስ ዝነበረ ጸላኢ ግንባር በቲኑ ናብ መሬት ይጠቕልሎ። ሲሞ ናይ ጸላኢ ወታደራት ንኸይሪእዎ ድማ ነቲ ካብ ሰማይ ዝወርድ በረድ እንዳደላደለ ብምሽፋን ይሕባእ። ቦቲ ናይ በረድ ክምር ድሓር ብምዃን ዕላምኡ እንዳደለየ እዩ። ዕላምኡ ኣብ ቦትኡ ብምእታው ቃትኡ ብምስሓብ ንናይ ሶቪየት ወታደር በረድ ብምውቃዕ ይገላግሎ። ወታደራት ሶቪየት ተሸበሩ። ካበይ ከም ዝመጽእ ብዘይፍለጥ ጥይት ይረግፉ ኣለዉ። በቲ ኩነታት ዝተደናገጹ ናይ ሶቪየት ወታደራት ካብ ጥይት ከምውጡ ክብሉ ፍርቆም ሰውነቶም ብበረድ እንትሽፍኑ ፍርቆም ድማ ብፍጥነት እንዳጎዩ ካብቲ ቦታ ብምልቃቕ ናብ ድፍዖም ምህዳም ጀመሩ። ደው ኢሎም ድማ ብግምት ዝትክሱ እውን ኣለዉ። ሲሞ ነቶም ሰውነቶም ብበረድ ዝተሸፈኑን ኣብ ምህዳም ዘለዉ ወታደራትን ደው ኢሎም ዝትክሱ ንዝነበሩ ወታደራት ሶቪየት ንምውቃዕ ይውስን። ሲሞ ኣብዚ ውሳነ ዝበጽሐ እቶም ኣብ ምህዳም ዝርከቡ ወታደራት ሶቪየት ናብ ድፍዖም ብምምላስ ንሱ ዘለዎ ትክክለኛ ቦታ እንተዘይፈለጡ እኳ ከባቢኡ ብምጥቋም ናይ ሶቪየት ጦር ነቲ ከባቢ ብከቢድ መሳርሒ ምድብዳብ ስለዘይተርፎ እዩ። ሲሞ ዕላምኡ ኣብ ምህዳም ንዝርከቡ ወታደራት ንምውቃዕ ኣከታቲሉ 3 ጥይት ብምትኳስ ንዝንቀሳቐስ ዕላማ ንምርካብ ክንደየናይ ከቢድ ምዃኑ ንምፍላጥ ናይ ግድን ዓሊሙ ተኳሲ ምዃን ኣየድልን። ሲሞ ግን ሓደ እውን ኣይሰሓተን። 3 ጥይታት ኣብ ናይ 3 ወታደራት ሰውነት ይቐብረን። ኣብ ምህዳም ንዝነበሩ ወታደራት ንኩሎም ብምህራም ኣብ መንገዲ ኣትረፎም። ካብዚ ብምቕጻል ሲሞ ኣዛዚኦም ንምቕታል ኣቕሪቡ ብዘርኢ መሳርሒ ምድላይ ይጅምር። ኮይኑ ግን ነቲ ኣዛዚ ክረኽቦ ኣይከኣለን። ሲሞ ንሰዓታት ካብ ቦትኡ ብዘይምልቃቕ ኣብ ናይ በረድ ክምር ብምዃን በረድ እንዳዓሞኸ ብምቕሓም ዕላምኡ ኣብ ምድላይ ይርከብ። እዚ ዝገብረሉ ምኽንያት ድማ ዘለዎ ከባቢ ቁራም ስለ ዝኾነ ትንፋስ ኣብ ዘውፀሉ ግዜ ካብ ኣፉ ብዝወፅእ ጻዕዳ ሃለፍታ ኣብ ዓይኒ ጸላእቱ ንዘይምእታው እዩ። ሲሞ ንናይ ንፋስ ኣቕጣጫ ብምስላሕ ጥይቱ ይለቀቕ። ብዘይ ምንም ርሕራሕ ካብ በረድ ደሚቖም ዝረኣዩ ወታደራት ሶቪየት ሓደ ብሓደ ይለቕሞም ኣሎ። ሲሞ ሓደ ግዜ ተኪሱ ክሳብ 30 ብምቁፃር መሊሱ ሓደ ይትኩስ። እዚ ዝገብረሉ ምኽንያት ድማ ብተኸታታሊ ምትኳስ ዘለዎ ቦታ ከም ምሕባር ምዃኑ ስለ ዝፈልጥ እዩ። ሲሞ ሓደ ብምትኳስ ኣብ ማእኸል እንዳዓረፈ መሊሱ እንደገና እንዳተኮሰ ኣብቲ ቦታ ሓደ ናይ ሶቪየት ወታደር ክሳብ ዝተርፍ ሓደ ብሓደ ረፍረፎም። እቲ ንበይኑ ዝተረፈ ወታደር ሶቪየት ጉንዲ ብምኽላል ይሕባእ። ሲሞ ነቲ ሶቪየት ከመይ ገይሩ ከም ዝቆትሎ ምሕሳብ ጀመረ። ግን ከዓ እቲ ወታደር ናይ ሲሞ ጥይት ካበይ ከም ዝመጽእ ፈሊጡ እዩ። ብህይወት እንድሕር ኣሚጡ ንሲሞ ሓደጋ እዩ። እቲ ወታደር ካብ ዝተሓብኦ ክወፅእ እዩ ብምባል ሲሞ ብትዕግስቲ እኳ እንተተጸበዮ እቲ ወታደር ግን ክወፅእ ኣይከኣልን። ኣብዚ ግዜ ሲሞ ነቲ ወታደር ናብ ዕላማ ንምእታው ነቲ ዝተሓብኦሉ ጉንዲ ብጥይት ይወቕዖ። ሲሞ ተሳኺዑሉ እታ ጥይት ነቲ ጉንዲ ብምውቃዕ ተፈናጠረ እምኒ ነቲ ወታደር ርእሱ ብምውቃዕ ናብ መሬት ይዝርሮ። ሲሞ ርእሱ ብእምኒ ተወቂዑ ዝተዘረረ ወታደር ርእሱ ብጥይት ብምውቃዕ ቀተሎ። ሲሞ ሕዚ ዝንቀሳቐሱ ናይ ሶቪየት ወታደራት ኣይረኣይዎን። ዝረኣዮ ዘሎ ብናቱ ጥይት ሞይቶም ዝተኸመሩ 12 ናይ ሶቪየት ወታደራት ሬሳ እዩ። ሲሞ ከባቢኡ ብጥንቃቐ ኣብ ምርኣይ ይርከብ። ምንም ጸላኢ ኣብ ከባቢኡ ኣይረኣየን። ሲሞ ብተፈጥሮኡ ካብ ዝተዓደሎ ናይ ዕላማ ብቕዓት ንላዕሊ ስነ ስርዓቱ ዝበለጸ ከም ዝጠቐመ ይንገር። ብጣዕሚ ጥንቁቕና ትዕግስተኛ ግለሰብ እዩ። ካብ ዝተሓብአሉ ናይ በረድ ክምር ዝወፅእ ከባቢኡ ንሰዓታት ብስርዓት ብምርኣይና ፀሓይ ሙሉእ ብምሉእ ምስ ጠልቐት እዩ። መዓልቲ እንዳተክአ እንዳኸደ እዩ።
አላይ ብቁዕ ዝግጅት ከይገበረ ብህዝቢ ማዕበልና ብከቢድ መሳርሒ ምድብዳብ ጥራይ ፊንላንድ በቀሊሉ ንኸንበርክኽ ዝዘመተ ናይ ሶቪየት ሰራዊት ኣብ ዝተፈላለዩ ግንባራት ሽንፈት ኣብ ልዕሊ ሽንፈት እንዳተኣናገደ እዩ። ሲሞ ንናይ ሶቪየት ወታደራት ሓደ ብሓደ ምቕታል ይቐጽል ኣሎ። ሲሞ ክትኩስ ከሎ ኣይስሕትን፣ ጨርዲፉ እዩ ዝሓድጎም። ትዝገርም ነገር ግን ናይ ሲሞ ጠበንጃ ቴሌስኮፕ ሳይት ወይ ድማ ኣብሊሑ ዘርኢ ዘመናዊ ሌንስ ተገጠመሉ ኣይነበረን። ይኹን እምበር ሲሞ ዝተዓጠቆ ጠበንጃ M28 ዝተባሃለ ድሑርን ዝጸንሐን ጠበንጃ እዩ። ብዙሓት ናይ ሶቪየትና ናይ ፊንላንድ ስናይፈር ተኮስቲ ወታደራት ቴሌስኮፕ ሳይት ዝተገጠመሉ ዘመናዊ ስናይፈር ዝተዓጠቁ እኳ እንተኾኑ ከም ሲሞ ዝጸንሐ መሳርሒ ዝተዓጠቀ ግን ዕዉታት ክኾኑ ኣይከኣሉን። ሲሞ ዝጸንሐ በዓል 2 መዕለሚ መውዘር ምጥቃሙ ክሳዱ ትሕት ኣቢሉ ክትኩስ ኣገዲድዎ እዩ። እዚ ድማ ርእሱ ንጸላኢ ጥይት ዘለዎ ተቓልዓይነት ንኽቕንስ ኣኽኢልዎ እዩ። ብተወሳኺ ድማ እቲ ዝጸንሐ ጠበንጃ ከምቶም ካልኦት ዘመናዊ መጉልሒ ሌንስ ተገጠመሎም ስናይፈራት ብምንጽብራቕ ዘለዎ ቦታ ዝሕብር ኣይኮነን። ኩናት ይቕጽል እዩ ዘሎ። ሲሞ ናይ ሃገሩ ድንበር ጥሒሶም ዝኣተው ንናይ ሶቪየት ወታደራት ሕልሚ ኮይንዎም ኣሎ። በበይ ኣንፈት ከም ዝመጽእ ዘይፈልጥዎ ጥይት ከም ቆጽሊ ይረግፉ ኣለዉ። ሲሞ ኣብ መላእ ፊንላንድና ራሽያ ዝንኡ ይግገምን ኣሎ። ናይ ፊንላንድ ጋዜጣታት ጻዕዳ ሞት ብምባል ይስይምዎ። በዚ ሹም ዝሃብዎ ሶቪየት ሕብረት እዮም ዝብል እኳ እንተሃለወ እቲ ሓቂ ግን ናይ ፊንላንድ መንግስቲ ሶቪየት ሕብረት ንምሽባር ዝተጠቐመሉ ፕሮፓጋንዳ እዩ ነይሩ። ብተወሳኺ ናይ ሲሞ ጅግንነት በኣስማተኛ ተኳሲ ብዝብል ኣርእስቲ ናይ ፊንላንድ ጋዜጣታት የንብባ። ሲሞ ነቲ ኩናት ዝኣወጀ ካብ ጆሴፍ ስታሊን ሽሙ ይገንን። ሲሞ ንባዕሉ ኣብ ዝተኸመረ በረድ ብምኽላል ሃገሩ እንዳተኸላኸለ ይርከብ። ሲሞ እቲ ኩናት ካብ ዝጅመር ኣብ 22 መዓልቲ ጥራይ 138 ናይ ሶቪየት ወታደራት ቀቲሉ እዩ። ኣብ ናይ ሲሞ ሞውዜር ብረት መዕለም ዝኣተወ ሶቪየት ኩሉ ምውዳቑ ግድን እዩ። ካብ ማንም ንላዕሊ ሶቪየት ዘሸገሮም እዚ ስውር ቀታሊ እዩ። ንሲሞ ንምቕታል ጥራይ ብዙሕ ቁፅሪ ዘለዎም ሓይሊ ናብቲ ቦታ ይለኣኹ። ኮይኑ ግን ዝመፁ ናይ እግረኛ ጦር ናይ ሲሞ ጥይት ሽሻይ እንዳኾኑ ኣብኡ ይተርፉ ነበሩ። ናይ ሶቪየት ጦር ካብ መጠን ንላዕሊ እኳ እንተለፍዐ ግን ናይ ሲሞ ቦታ ክረኽቦ ኣይከኣለን። ንሲሞ ንባዕሉ እንተዘይረኸብዎ እኳ ጥይቱ ዝመፀሉ ቦታ እንተፈሪጦም ንባዕሉ ነቲ ከባቢ ብመድፍዕ ብምድብዳብ ካብ ሲሞ ንሓንሳብና ንሓዋሩ ይጋላገሉ ነይሮም። ኣማራፂ ዝተኣነ ሶቪየት ናይ ባዕሎም ጸረ መጥቃዕቲ ብፍሉጥ ስናይፈር ተኮሲ ንምግባር ይውስኑ። ነዚ ንምግባር ድማ ሓደ ናይ ሶቪየት ኮማንደር ንሲሞ ንኽቐትል ካብ መላእ ሶቪየት ፍሉጥ ዝኾነ ስናይፈር ተኳሲ ይመጽእ። እዚ ፍሉጥ ናይ ሶቪየት ተኳሲ ብርክት ዝበሉ ናይ ፊንላንድ ወታደራት እና ወታደራዊ ኣዘዝቲ ብስናይፈር ብምውቃዕ ይቐትል። ብርክት ዝበሉ ናይ ሲሞ ብጾቱ በዚ ሓድሽ ዝመጸ ዓሊሙ ተኳሲ ጥይት ከም ቆጽሊ ይረግፉ። እዚ ሓድሽ ዓሊሙ ተኳሲ ንሲሞ ንምቕታል ቦትኡ ሒዙ ነቲ ከባቢ ይቆጻጸር ኣሎ። ሙሉእ መዓልቲ ካብ ዝተሓብኦ ክወጽእ እኳ እንተተጸበየ ሲሞ ምንም ምንቅስቃስ ከይርአየ ሙሉእ መዓልቲ ቦትኡ ሒዙ ናይ ሲሞ ምንቅስቃስ ክጽበ ዝወዓለ ሶቪየት ምስ መሸየ ባዕሉ ካብ ዝሓዞ ቦታ ምስ ተንቀሳቐሰ ኣብዚ ግዜ እዚ ንፍሉጥ ናይ ሶቪየት ዓሊሙ ተኳሲ ግንባር ኢሉ ይቐትሎ። ሲሞ ኣብ ግንባር ኣብ ዝሓለፎም ውስናት መዓልቲ ቅድሚ ሕይ ተራእዩ ብዘይፈለጥ መልክዕ ብኣማኢት ዝቁጸሩ ናይ ሶቪየት ወታደራት ብናይ ሲሞ ጠበንጃ ይሞቱ። ኣብ ናይ ድሮ ልደት ኣብ ሓደ መዓልቲ ጥራይ 25 ናይ ጸላኢ ወታደራት ከም ዝቐተለ ተነጊሩሉ እዩ። ናይ ጻዕዳ ሞት ጅግንነት በየቦትኡ ተነገረሉ። ብዙሓት ሰባት ሲሞ ከም ሰብ ዘይኮነስ ከም ሓደገኛ መንፈስ ምቁጻር ጀሚሮም። ብናይ ሲሞ ጅግንነት ናይ ሃገሩ ፊንላንድ ሞራል ሓፍ እንትብል ናይ ሶቪየት ወታደራት ድማ ሞራሎም ኣብ መሬት ኣውድቕዎ። ከም ኣቆጻጽራ ኣውሮፓውያን ለካቲት 17 1940 ኩናት ካብ ዝጅመረሉ ኣብ 80 መዓልታት ብሽሙ ኣማኢት ዝቁጸሩ ሙታት ዘመዝገበ ሲሞ ሃይሃ ይፋ ናይ ፊንላንድ ጅግና ተባሂሉ ካብ መንግስቲ ፊንላንድ ናይ ክብሪ ሽልማት ይብርከተሉ። ሲሞ ጻዕዳ ሞት መንፈስ እንዳተባሃለ ብዙሕ መፍርሒ ሽማት እኳ እንተተባሃቦ ሲሞ ግን ከም ማንም ወታደር ሰብ እዩ ነይሩ። ሲሞ ኣብ ሓደ ቃለ መጠይቅ ከምዚ ብምባል መልሱ ሂቡ ነይሩ። ምስ ዝኾነ ይኹን ወታደር ናይ ሶቪየት ውልቃዊ ጽልይት የብለይን። ስለዚ ተረጋጊአ እየ ተልእኾይ ዝፍጽም 500 ሰባት ቀቲለ እየ ኢለ ኣይሓዝንን። ምክንያቱ ኣነ ልኡኽ እየ፣ ልኡኽተይ ድማ ብስርዓቱ ፈጺመ እየ። ወታደር ርጉዕ ክኸውን ኣለዎ።
ምክንያቱ ርግኣት ናብ ዓወት ስለ ዘብጽሕ ኢሉ ነይሩ። ሲሞ 500 ሰባት ንኽቐትል 505 ጥይት ጥራይ ይወዲሉ። ኣይገርምን? 5 ጥይት ጥራይ ኮ የባኺኑ። ናይ ክረምቲ ኣዋርሕ ናብ ምውዳእ ገጹ እንዳተጸግዐ ምስ መጸ ነገራት መልክዖም እንዳቀየሩ መጹ። ኣብ መጋቢት 1940 ናይ ክረምቲ ወቕቲ ናብ ምውዳእ ገጹ እዩ። ዓብዪ ናይ ሶቪየት ጦር ኣሽመድሚዳቶ ዝነበረት ፊንላንድ ምብትታን ትጅምር። ብኣንጻሩ ድማ ናይ ሶቪየት ጦር ብቑዓት መዋግእቲ ጀነራላት ብምስብሳብ ስልታዊ እና ዝተሰማረየ ጸረ መጥቃዕቲ ናብ ፊንላንድ ይኸፍት። ሓይሉ ሚዛን ናብ ሶቪየት ምዝንባል ይጅምር። መዓልቱ መጋቢት 6 ኮይኑ እቲ ናይ ክረምቲ ኩናት ንኽውዳእ ናይ ሰሙን ግዜ እዩ ተሪፍዎ። ኣብ ጥቓ ኮላ ዝበሃል ሩባ ከባቢ እልካ ዘውድእ ውግእ እንዳተገበረ እዩ። ሲሞ ምስ መደበኛ ናይ ፊንላንድ ጦር ተሰሊፉ ብጅግንነት ኣብ ምውጋእ ይርከብ። ኣብታ መዓልቲ ንሳ ሲሞ ደርዘን ዝኾኑ ናይ ሶቪየት ወታደራት ይቐትል። ብዝሕዝን ኩነታት ግን ሓንቲ ካብ ሶቪየት ዝተተኮሰት ጥይት ጸጋማይ ናይ ምንጋጉ ክፋል ብምውቃዕ ተውድቆ። እታ ጥይት ናይ ሲሞ ካብ እዝኑ ብታሕቲ ዘሎ ናይ ጸጋማይ ክፋል ገጹ ገንፂላ ሰንደወቶ። እቲ ውግእ ኣብ ዝተወድአሉ ሰዓታት ናይ ፊንላንድ ወታደራት ሲሞ ኣብ በረት ተደፊኡ ይርእይዎ። ብጾቱ ጅግና ኣብ መሬት ወዲቑ ምስ ረኣዩ ብጣዕሚ ይሓዝኑ። ናይ ሲሞ ኣካል ብምልዓል ናብ ሞታት ይጸንዎ። ድሕሪ ዝተወሰነ ሰዓታት ግን ሓደ ወታደር ሞይቶም ክቕበሩ ካብ ዝተኸመሩ ሬሳታት ውሽጢ ምንቅስቃስ የርኢ። ሲሞ እዩ ነይሩ፣ ብሂወት ኣሎ። ሲሞ ብፍጥነት ናብ ሆስፒታል ይኣቱ። ዝበጽሖ መውቃዕቲ ከቢድ ስለ ዝነበረ ድማ ን11 መዓልትታት ርእሱ ስሒቱ ይጸንሕ። ድሕሪ ውስን መዓልትታት እቲ ኩናት ብስምምዕነት ሶቪየት ሕብረትና ፊንላንድ ይውዳእ። መንግስቲ ፊንላንድ ንሶቪየት ሕብረት ዝተወሰነ መሬት ክቦም ተስማዕምዐ። ሲሞ ድሕሪ ዝተወሰነ መዓልትታት ካብ ዝደቀሰሉ ይነቅሕ። ሲሞ ካብቲ ሆስፒታል ድሒኑ ምስ ወፀ ናይ ፊንላንድ ብሄራዊ ጅግና ተባሂሉ ናይቲ ሃገር ዝዓበየ ናይ ናጽነት ኒሻን ሽልማት ተበርከተሉ። ናይ ማዕርግ ዕቤትን ብርክት ዝበለ ናይ ክብሪ ሽልማቱን ይቕበል። ኣብቲ ን98 መዓልትታት ጥራይ ዝወሰደ ኩናት ድማ ሲሞ ካብ 500 ንላዕሊ ምዉታት ብሽሙ ኣመዝገበ። እዚ ኣሃዝ እዚ ሲሞ ብመትረየስ ዝቐተሎም ኣየካትትን። ሲሞ ብመትረየስ ልዕሊ 250 ናይ ሶቪየት ወታደራት ከም ዝቐተለ ይንገር። ሲሞ 500 ሶቪየት ንኽቐትል 505 ጥይት ጥራይ እዩ ወዲኢሉ። ሲሞ ብመውዜሩ 505 ሓደ ዘገባታት ድማ 540 ሶቪየት ከም ዝቐተለ ተገሊጹ እዩ። እዚ ድማ ብዓሊሞም ተኮስቲ ታሪኽ ቅድሚኡ ይኹን ብድሕሪኡ ብማንም ኣይተፈጸመን። ሲሞ ሃይሃ ናይ ዓሊሞም ተኮስቲ ጎብለል። እምበኣርከስ ክቡራት ተኸታተልቲ ፊላ ሾው ክሳብ መወዳእታ ቪድዮ ስለ ተኸታተልኩምና ብጣዕሚ እንዳመስገንና ንቻናልና ሰብስክራይብ ብምግባር ሃነጽቲ ሓሳባትኩም ድማ ኣብ ኮመንት ይጽሓፉልና። ክሳብ ቀጻሊ ቪድዮ ንራኸብ። ሰናይ ንዓኹም።